ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ኣብ ክልል ኦሮሚያ ዝርከብ ፕሮጀክታት ሕርሻዊ ልምዓት በጺሑ። ኤርትራውያን ነበርቲ ሃገራት ስካንዲኔቭያ ንወፈያታቶም ናብ 6.3 ሚልዮን ክሮነር ክብ ኣቢሎሞ። ኣብ ገጠራት ዞባ ማእከል ንጽጉማት ወገናት ደገፍ ይግበር ኣሎ። ቁጽሪ ብኮሮና ቫይረስ ዝተለኽፉ ልዕሊ 3.6 ሚልዮን፣ ዝሞቱ ድማ ናብ ርብዒ ሚልዮን ከም ዝተጸግዐ ተሓቢሩ። ዜና ብዝርዝር። ፕሬዚደንት ኢሳያስ ኣፈወርቅን ምስኡ ዝተጓዓዘ ላዕለዋይ ልኡኽ መንግስቲ ኤርትራን ትማሊ 4 ጉንበት ብቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ተሰንዩ ኣብ ከባቢ ዝዋይ ክልል ኦሮሚያ ዝርከብ ፕሮጀክታት ልምዓት ማይን ሕርሻን በጺሑ። ኣብቲ ዑደት ሚኒስተር ጉዳያት ወጻኢ ኢትዮጵያ ኣቶ ገዱ ኣንዳርጋቸው፣ ሚኒስተር ማይ መስኖን ጸዓትን ኢንጂነር ስለሺ በቀለ፣ ፕሬዚደንት ክልል ኦሮሚያ ኣቶ ሽመልስ ኣብዲሳ፣ ከምኡውን ቀዳማይ ሚኒስተር ነበር ኣቶ ሃይለማርያም ደሳለኝ ተረኺቦም ነይሮም። ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ንካልኣይ ግዜ ኣብ ዘካየድዎ ርክብ ኣብ ምዕዛዝ ክልተኣዊ ምትሕብባርን ዞባዊ ጉዳያትን ተወሳኺ ዘተ ኣካይዶም። ፕሬዚደንት ኢሳያስ ኣብ ኢትዮጵያ ናይ ክልተ መዓልታት ናይ ስራሕ ዑደት ንምፍጻም ብ3 ጉንበት እዩ ናብታ ሃገር ገይሹ። ኤርትራውያን ነበርቲ ሃገራት ስካንዲኔቭያ ማለት ሽወደን፣ ኖርዌይ፣ ዴንማርክን ፊንላንድን ማዕከን መኸተ ኮቪድ-19 ንምስሳን ዝጀመርዎ ወፈያ ብምቕጻል ኣብ ዝሓለፈ ሰሙን ተወሳኺ 1 ሚልዮን ክሮነር ሽወደን ብምውጻእ ንጠቕላላ ወፈያታቶም ናብ 6.3 ሚልዮን ክሮነር ሽወደን ክብ ኣቢሎሞ። ካብ ኤምባሲ ኤርትራ ብመሰረት ዝበጽሐና ሓበሬታ፣ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ኖርዌይ ኣብ ርእሲ እቲ ኣባላት በብውልቂ ዘወፈዮ ተወሳኺ 100,000 ክሮነር፣ ማሕበረኮም ክርስትያን ሳንድን ከባቢኣን 57,000 ክሮነር፣ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ በርገን 35,100 ክሮነር፣ ቤተ ክርስቲያን ቅዱስ ሚካኤል ስታቫንገር 25,000 ክሮነር፣ ጉጅለ ህዝባዊ ግንባር ንዲሞክራስን ፍትሕን ዴንማርክ 29,000 ክሮነር፣ ማሕበረኮም ሆግዳለንን ከባቢኣን ሽወደን 20,000 ክሮነር፣ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዴንማርክ 15,000 ክሮነር፣ ሃገራዊ ሽማግለ ዴንማርክ 15,000 ክሮነር፣ ማሕበረኮም ሸላድን ከባቢኣን ዴንማርክ 15,000 ክሮነር፣ ማሕበረኮም ሉንድ 20,000 ክሮነር፣ ጉጅለ ህዝባዊ ግንባር ንዲሞክራስን ፍትሕን ከተማ ሉንድ 10,000 ክሮነር፣ መንእሰያት ህዝባዊ ግንባር ንዲሞክራስን ፍትሕን ማልመ ስኮነ 10,000 ክሮነር፣ ኣዴታት ከተማ ኤልምሁልት ሽወደን ድማ 5,065 ክሮነር ዘበርከትዎ እዩ። ኤርትራውያን ነበርቲ ኣውስትራልያን ኒውዚላንድን እውን ብተመሳሳሊ ካብ 21 ሚያዝያ ክሳብ 3 ጉንበት ኣብ ዝተኻየደ ናይ ምውጻእ መደብ መንእሰያት ሲድኒ 3,565 ዶላር፣ ህዝቢ ድማ 26,435 ዶላር፣ ብሓፈሻ 30,000 ዶላር ኣውስትራልያ ብምብርካት ንጠቕላላ ወፈያታቶም ናብ 188,600 ዶላር ኣውስትራልያ ክብ ኣቢሎሞ። እዚ ከምዚ ኢሉ እንከሎ፣ ኣብ መልበርን ኣውስትራልያ ዝነብሩ ኣርባዕተ ዜጋታት ኣብ ከተማታት ኣስመራ፣ ፓራዱባን ዳዕሮ ቃውሎስን ከምኡውን ኣብ ከተማ ከረን ኣብ ዝርከብ ኣባይቶም ንዝነብሩ ብጠቕላላ ሽዱሽተ ተኻረይቲ ካብ ናይ ሓደ ወርሒ ክሳብ ናይ ሰለስተ ወርሒ ሕድገት ክራይ ገይሮምሎም ኣለዉ። ኣብ ዞባ ማእከል ነበርቲ ምምሕዳራት ከባቢ ጸሎት፣ ላምዛ፣ ዓዲ ጓዕዳድን ባርዳእን ኣብ ከባቢኦም ንዝርከቡ ጽጉማት ወገናት ደገፍ ገይሮም። ኣብ ምምሕዳር ከባቢ ጸሎት ካብ ነበርትን ሰብ ጸጋን ዝተዋጽአ ልዕሊ 123,000 ናቕፋ ጥረ ገንዘብ ን240 ስድራ ቤታት ተኸፋፊሉ። ሚኒስትሪ ምክልኻል ጨንፈር ቤት ጽሕፈት ቀሓውታ ዘወፈዮ እኽሊ፣ ሽኮር፣ ዓደስን ዘይትን ዘጠቓልል ሓገዝ እውን ብተመሳሳሊ መንገዲ ን65 ስድራ ቤታት ተመቓሪሑ። እዚ ከምዚ ኢሉ እንከሎ፣ ኣብ ውሽጥን ወጻእን ዝነብሩ 13 ኣካረይቲ ተወለድቲ ጸሎት ን36 ተኻረይቲ ካብ ሓደ ክሳብ ክልተ ወርሒ ክራይ ሓዲጎምሎም። ኣብ ወጻኢ ዝቕመጡ ተዋለዶ ምምሕዳር ከባቢ ላምዛ ዝሰደድዎ ልዕሊ 95,000 ናቕፋ እውን ን49 ደገፍ ዝግብኦም ዜጋታት ተዓዲሉ። ብዘይካዚ፣ ነበርቲ ላምዛ ዘዋጽዎ ናይ ዓይነት ደገፍ ን97 ስድራ ቤታት፣ ህዝቢ ምምሕዳር ከባቢ ዓዲ ጓዕዳድ ዘዋጽኦ ልዕሊ 16,000 ናቕፋ ድማ ን75 175 ዜጋታት ብዓይነት ክመቓራሕ እንከሎ፣ ኣብ ውሽጥን ወጻእን ዝቕመጡ 10 ኣካረይቲ ን23 ተኻረይቲ ካብ ሓደ ክሳብ ሓሙሽተ ወርሒ ካብ ክራይ ነጻ ገይሮሞም ኣለዉ። ኣብ ንኡስ ዞባ ሰምበል እውን ኣብ ውሽጥን ወጻእን ዝቕመጡ ሸሞንተ ኣካረይቲ ን27 ተኻረይቲ ካብ ክልተ ወርሒ ክሳብ ሽዱሽተ ወርሒ ብናጻ ክቕመጡ ኣፍቂዶም። ኣብ ምምሕዳር ንኡስ ዞባ ዕዳጋ ሓሙስ ድማ ክልተ ኣካረይቲ ንሸውዓተ ተኻረይቲ ካብ ሓደ ወርሒ ክሳብ ክልተ ወርሒ ካብ ክራይ ናጻ ክገብርዎም እንከለዉ፣ ስማ ክትጠቅስ ዘይደለየት ዜጋ ዘወፈየቶ 3000 ናቕፋ ድማ ንሸውዓተ ጽጉማት ስድራ ቤታት ከከም ብዝሒ ኣባላት እታ ስድራ ተመቓሪሑ። ኣብ ዞባ ደቡባዊ ቀይሕ ባሕሪ ሕማም ኮሮና ቫይረስ ንምክልኻል ንዝወጸ መምርሕታት ኣኽቢረን ኣብ ገዘአን ንዝተሓየባ ጽጉማት ስድራ ቤታት ዓይነታዊ ሓገዝ ይግበር ኣሎ። እቲ ኣብ ምብራቓዊ ግንባር ዝርከቡ ኣባላት ሓይልታት ምክልኻልን ህዝብን ዘዋጽእዎ ሓገዝ ንመግብን ጽሬትን ዘገልግል ሃለኽቲ ነገራት ምዃኑ ዝበጽሓና ሓበሬታ ኣፍሊጡ። በዚ መሰረት ኣብ ምብራቓዊ ግንባር ዝርከባ ክፍላተ ሰራዊት፣ ሓይሊ ባሕሪ፣ እዚ ደቡብ፣ ስታፍ ስንቂ፣ ወተሃደራዊ ስለያን ወተሃደራዊ ሆስፒታል ድሕቱምን ካብ ወርሒ መቑንኖም ዘዋጽእዎ 134 ኩንታል ፊኖ፣ 27 ኩንታል ሽኮር፣ 30 ኩንታል ዓደስ፣ ልዕሊ 800 ሊትሮ ዘይትን ካልእ ሃለኽትን ኣበርኪታ። እዚ ምስቲ ሰብ ጸጋን ወነንቲ ድኳናትን ከተማ ዓሰብ ዘዋጽእዎ 100,000 ናቕፋ ዝግመት ንመግብን ጽሬትን ዘገልግል ሃለኽቲ ተደሚሩ፣ ኣብ ኩለን ንኡሳን ዞባታት ንዝርከቡ ኣስታት 1000 ጽጉማት ወገናት ይዕደል ከም ዘሎ ወኪል ኤሪና ካብቲ ቦታ ሓቢሩ። ብኻልእ ወገን ድማ ስድራ ቤት ነፍስሄር ጎጃም ባሻይ ዮሃንስ ኣብ ከተማ ኣስመራ ንኡስ ዞባ 4 ኣስመራ ኣብ ዝርከብ ኣባይታ ንዝተኻረያ ሓሙሽተ ስድራ ቤታት ንናይ ክልተ ወርሒ ናይ ክራይ ሕድገት ክትገብረለን እንከላ፣ ኣብ ኣሜሪካ ዝቕመጥ ኣቶ ገብረመድህን ተስፋማርያም እውን ብተመሳሳሊ ኣብ ማይ ተመናይ ኣብ ዝርከብ ገዝኡ ንዝተኻረየት ስድራ ቤት ሕማም ኮሮና ካብ ኤርትራ ምሉእ ብምሉእ ክሳብ ዝጠፍእ ብናጻ ክትቅመጦ ኣፍቂዱ ኣሎ። ዜና ወጻኢ። ኣብ ዝሓለፈ 24 ሰዓታት ብደረጃ ዓለም ልዕሊ 85,000 ሓድሽ መልከፍቲ ብምምዝጋቡ፣ ጠቕላላ ቁጽሪ ብኮሮና ቫይረስ ናይ ዝተለኽፉ ናብ ልዕሊ 3.6 ሚልዮን፣ ቁጽሪ በቲ ሕማም ዝሞቱ ድማ ርብዒ ሚልዮን ከም ዝተጸግዐ ተሓቢሩ። ኣብ ሰሜን ኣሜሪካን ኤውሮጳን መጠን ሓድሽ መልከፍትን ሞትን ካብቲ ናይ ዝሓለፈ ሰሙን ብተዛማዲ ነኪዩ ምህላዉ እኳ እንተተገልጸ፣ ዛጊት ግን እቲ ዝለዓለ ኣሃዝ ብደረጃ ዓለም ኣብተን ክልተ ኣህጉር ተመዝጊቡ ከም ዘሎ ክፍለጥ ተኻኢሉ ኣሎ። ብመሰረት ጥዕናዊ ጸብጻባት፣ መጠን ሓድሽ መልከፍቲ ካብ ዝሓለፈ ሰሙን ኣትሒዙ ካብ 2 ክሳብ 3 ሚእታዊት ዕቤት የመዝግብ ከም ዘሎ፣ እዚ ምስቲ ኣብ መፋርቕ ወርሒ መጋቢት ዝነበረ ክሳብ 13 ሚእታዊት ዝበጽሐ መጠን ክነጻጸር እንከሎ ድማ፣ ነቲ ለበዳ ንምቁጽጻር ዝተወስደ ተረርቲ ስጉምታት ልዑል ኣስተዋጽኦ ከም ዝገበረ ዘመልክት ምዃኑ እዮም ተዓዘብቲ ዘረድኡ። በዚ ዝምዝገብ ዘሎ ብተዛማዲ ዝተሓተ መጠን መልከፍቲ ዝተተባብዓ ሓያሎ መንግስታት ኣተግቢረን ዝጸንሓ እገዳታት ናይ ምፍዃስ ስጉምቲ ይወስዳ ምህላወን ዝፍለጥ እዩ። ከም ኣካል ናይዚ፣ መንግስቲ ኢራን ኣብቲ ትሑት ዝኾነ ለበዳ ኮሮና ቫይረስ ዝተመዝገበሉ ክፋላት መሳጊድን ኣብያተ ትምህርትን ኣገልግሎት ክጅምራ ወጢኑ ይሰርሕ ከም ዘሎ እዩ ዝግለጽ ዘሎ። መንግስቲ ኣውስትራልያ እውን ስርዓተ ምምሃርን ምስትምሃርን ብዘገምታዊ ኣገባብ ንምብግጋሱ መደብ ከም ዘለዎ እኳ ክግለጽ እንተጸንሐ፣ ወዲ 10 ዓመት ተምሃራይ ብኮሮና ቫይረስ ከም ዝተለኽፈ ድሕሪ ምርግጋጹ ግን እቲ ውሳነ ኣዛራቢ ኮይኑ ኣሎ። ህንድን ማሌዥያን ብተመሳሳሊ እቲ እገዳታት ፈጢርዎ ንዘሎ ቁጠባዊ ጸቕጢ ንምቅላል ዘገምታውን ደረጃ ብደረጃ ዝሰላሰልን ናይ ምፍዃስ ስጉምታት ክወስዳ ምዃነን ሓቢረን ኣለዋ። ኣብ ኣሜሪካ እውን ኣብዚ ሳልስቲ እዚ ኣብ ሓያሎ ክፍላተ ሃገር ጸኒዑ ዘሎ እገዳታት ክለዓል ዝጽውዕ ሰፊሕ ሰላማዊ ሰልፍታት ከም ዝተኻየደ ኣብ ዝግለጸሉ ዘሎ እዋን፣ ክኢላታት ጥዕና እታ ሃገር እቲ ሰላማዊ ሰልፍታት ንዝያዳ ምልባዕ ኮሮና ቫይረስ ዘቃልዕ ምዃኑ ገሊጾም ኣለዉ። ሓያሎ ክፍላተ ሃገር ኣሜሪካ እገዳታት ናይ ምፍዃስ ስጉምታት ክወስዳ ይሓታ እየን። ብኣንጻሩ ግን ምምሕዳር ክፍለ ሃገር ኒውዮርክ መጠን ናይቲ ለበዳ ከይተነጸረን ንምቁጽጻሩ ዝከኣል ሜላ ከይተፈጥረን ጸኒዑ ዘሎ እገዳ ንምልዓል ከም ዘይህወኽ ኣፍሊጡ ኣሎ። ዕጡቕ ጉጅለ ጣሊባን ትማሊ 4 ጉንበት ንመዓስከር ሰራዊት ኣፍጋኒስታን ዕላማ ዝገበረ መጥቃዕቲ ኣካይዱ። መንግስቲ ኣፍጋኒስታን በዚ ኣብ ዞባ ሄልማንድ ዝተፈጸመ መጥቃዕቲ ሓሙሽተ ወተሃደራቱ ከም ዝተቐትሉ እኳ እንተገለጸ፣ ጣሊባን ግና ብውሕዱ 18 ወተሃደራት ከም ዝቐተለ እዩ ዝገልጽ ዘሎ። ዕጡቕ ጉጅለ ጣሊባን ኣንጻር ሰራዊት መንግስቲ ኣፍጋኒስታን ዝቐንዐ መጥቃዕትታት ከሐይሎ ምዃኑ ከጠንቅቕ እንከሎ፣ ኣብ ዝሓለፈ ወርሒ ለካቲት ዝተበጽሐ ስምምዕ ኣሜሪካ ኣብ ኣፍጋኒስታን ኣዋፊራቶ ዘላ ሰራዊታ ክትስሕቦ፣ ጣሊባን ድማ ዘካይዶ መጥቃዕትታት ከቋርጾ ዝብል ነጥቢ ይርከቦ። እንተኾነ ግን እቲ ዕጡቕ ጉጅለ መጥቃዕትታቱ ብምሕያሉ እቲ ስምምዕ እወታዊ ለውጢ ከምጽእ ዘሎ ተኽእሎ ጸቢብ ምዃኑ ናይ ቀረባ ተዓዘብቲ ይገልጹ። ኢራን ኣብ ልዕሊኣ ጸኒዑ ዘሎ ናይ ኣጽዋር እገዳ ክናዋሕ ብኣሜሪካ ንዝቐረበ ጻውዒት ኮኒናቶ። ብመሰረት ኣብ 2015 ዝተበጽሐ ኒውክለሳዊ ስምምዕ፣ እቲ እገዳ ዝመጽእ ወርሒ ጥቅምቲ 2020 ዘብቅዕ እኳ እንተኾነ፣ ምምሕዳር ፕረዚደንት ዶናልድ ትራምፕ ግና ክናዋሕ ቅድሚ ቀረባ መዓልታት ጸዊዑ እዩ። ባይቶ ጸጥታ ሕቡራት ሃገራት ንጻውዒት ኣሜሪካ ብምቕባል ነቲ እገዳ እንተናዊሕዎ፣ ኢራን ወሳኒ እዩ ዝበለቶ ናይ መልሰ ግብሪ ስጉምቲ ከም እትወስድ ኣጠንቂቓ ኣላ። እቲ ስጉምቲ እንታይ ምዃኑ እኳ እንተዘይተነጸረ፣ ምስ ምምዕባል ኒውክለሳዊ መደባት ምትሓዝ ከይሃለዎ ከም ዘይተርፍ ተዓዘብቲ ይገልጹ። ኣብ 2015 ኣብ መንጎ ኢራንን ሓያላት ሃገራትን ዝተበጽሐ ስምምዕ መሰረት፣ ኣብ ልዕሊ ኢራን ጸኒዑ ዘሎ እገዳ ብኸፊል ክለዓል፣ ኢራን ድማ ኒውክለሳዊ መደባታ ከተጉድሎ ዝብል እዩ ነይሩ። ይኹን እምበር፣ ምምሕዳር ፕረዚደንት ትራምፕ ኣብ 2018 ካብቲ ስምምዕ ድሕሪ ምስሓቡ፣ ኣብ ልዕሊ ኢራን ተደጋጋሚ እገዳታት የጽድቕ ከም ዘሎ ዝፍለጥ እዩ። እቲ እገዳታት ኣብ ልዕሊ ቁጠባ ዘውርዶ ዘሎ ሃስያ ጥራይ ዘይኮነ፣ ኣንጻር ሕማም ኮሮና ቫይረስ ንዝካየድ ዘሎ ጻዕሪ ይዓናቕፎ ምህላውን ኢራን ክትወቅስ ጸኒሓ ኣላ። ዝኸበርኩም ሰማዕትና፣ ዜና ንምጥቕላል ኣርእስታቱ ክደግመልኩም። ፕረዚደንት ኢሳያስ ኣፈወርቂ ኣብ ክልል ኦሮምያ ዝርከብ ፕሮጀክታት ሕርሻዊ ልምዓት በጺሑ። ኤርትራውያን ነበርቲ ሃገራት ስካንዲኔቭያ ንወፈያታቶም ናብ 6.3 ሚልዮን ክሮነር ክብ ኣቢሎሞ። ኣብ ገጠራት ዞባ ማእከል ንጽጉማት ወገናት ሓገዝ ይግበር ኣሎ። ኣብ ደቡባዊ ቀይሕ ባሕሪ ንጽጉማት ወገናት ተመሳሳሊ ዓይነታዊ ሓገዝ ይወሃብ ኣሎ። ቁጽሪ ብኮሮና ቫይረስ ዝተለኽፉ ልዕሊ 3.6 ሚልዮን፣ ዝሞቱ ድማ ናብ ርብዒ ሚልዮን ተጸጋጊዑ ተባሂሉ። ጣሊባን ንመዓስከር ሰራዊት ኣፍጋኒስታን ዕላማ ዝገበረ መጥቃዕቲ ኣካይዱ። መንግስቲ ጃፓን ሕማም ኮሮና ቫይረስ ንምቁጽጻር ዝኣወጆ ህጹጽ ናይ እዋን ሓደጋ ድንጋገ ክሳብ መወዳእታ ናይዚ ወርሒ እዚ ክጸንዕ ወሲኑ። ዜና በዚ ይፍጸም።